ሰላም ክቡራት ተዓዘብቲ፣ ከመይ ቀኒኹም? ሰላም ቀኒኹም ክትኮኑ ሙሉእ ተስፋ እዩ። ሎማዓንቲ ሒዘልኩም መፂአ ዘለኹ ብዛዕባ ኒኮ ጀንኪንስ እዩ። እዚ ሰብ ኣዝዩ ሓደገኛ እዩ። ብዝገብሮ ገበናት ን450 ዓመታት ክእሰር ተወሲኑሉ ነይሩ። ኣዝዩ ተፈራሕን ሓደገኛን ዝኾነ ሰብ ኒኮ ኣዝዩ ኣፍራሒ ኣጠማምታ ኣለዎ። ተመሊሱ ዝጠመቶ ከዓ ይቐትሎ እምበር ካልእ ወላ ሓንቲ ምሕረት ኣይነበሮን። በዚ ተግባራቱ ከዓ ኣዝዩ ህቡብ ኮይኑ ነይሩ። መብዛሕትኦም ስድርኡ ገበነኛታት እዮም። ስለዚ ከዓ ብንእሽትኡ ኣዝዩ ሕማቕ ህይወት እዩ ነይርዎ። ሸውዓተ ቀረባ ቤተሰቡ ገበነኛታት እዮም፣ ከም በዓል ኣዲኡ፣ ኣቦኡ፣ ሰለስተ ኣሕዋቱ፣ ኣሞኡ፣ ሓወቦኡ። ኒኮ ግን ካብ ኩሎም ፍልይ ዝበለ ገበነኛ እዩ ነይሩ። ብዙሕ ግዜ ናብ ናይ ኣእምሮ ጸገም ሓገዝ ዝህቡ ተመላሊሱ፣ ግን ስምዒታቱ ክቆጻጸር ስለ ዘይከኣለ ወላ ሓንቲ ሓገዝ ክህቦ ኣይከኣሉን። ወዲ 7 ዓመት ከሎ ሽጉጥ ሒዙ ናብ ትምህርቲ ከይዱ። ወዲ 11 ምስ ኮነ ብሰንኪ ብዙሕ ግዜ ባእሲ ካብ ትምህርቲ ተሰጒጉ። ወዲ 13 ምስ ኮነ ብኻራ ባእሲ ጀሚሩ። ምስ ጋንግስተራት ድማ ካብ ብንእሽትኡ ተጸንቢርዎም። ኣብ 2003 ወዲ 15 ምስ ኮነ ክልተ መኪና ሸጋጉጥ ዝሓዘ ሒዙ ተረኺቡ። ህይወት እስር ቤት ሀ ኢሉ ከዓ ጀመሮ። ኣብ እስር ቤት እውን ካብ ባእሲ ኣዕሪፉ ኣይፈልጥን። ምስ ዋርድያ ተባኢሱ ሓደ ግዜ እውን ግብረ ሽበራ ኣብ እስር ቤት ጀሚሩ። ኣብ 2013 ድማ ፍርዱ ወዲኡ ካብ እስር ቤት ወፀ። ድሕሪ 11 መዓልቲ ካብ እስር ቤት ምስ ወፀ ድማ ክልተ ሰባት ማኪና እናኸዱ ተኪሱ ቀቲልዎም። ኣብዚ ቅትለት እዚ ክልተ ሰባት ኣሞኡን ሓወቦኡን ተሓባበርዎ። ፖርቶፎልዮ ናይዞም ሰባት ወሲዶም ድማ ተዓዝሩ። እዚ ከይኣክል ድሕሪ 8 መዓልቲ ናይዚ ፍጻመ ኒኮ ንኣብ እስር ቤት ዓርኩ ዝነበረ ከርተስ ዝበሃል ብሽጉጥ ቀተሎ። ንከርተስ መቕተሊ መምኽኔቱ ሓፍቲ ኒኮ ቅድሚ 6 ወርሒ ከርተስ መጺኡ ንገዛና ተኪሱ ኢላ ስለ ዝነገረቶ እዩ። ንከርተስ ክቐትሎ ከሎ ክንሰርቕ ንዓና ኢሉ እዩ ወሲድዎ። ድሕሪ ቁሩብ መዓልታት ካልእ ሰብ እውን ቀተለ። SUV ዝኣመሰለት መኪና ሒዛ ትኸይድ ዝነበረት ኣደ ሰለስተ ቆልዑ ዝኾነት ኣንድሪያ ትበሃል ሰበይቲ ቀተላ። እዚ ድማ ብሓገዝ ኣዲኡን ሓወቦኡን ተፈጸመ። ድሕሪ ቁሩብ መዓልታት ኒኮ ምስ ቅትለት ዘይተኣሳሰር ተጠርጢሩ ናብ እስር ቤት ከደ። ኣብኡ ምስ ተሓተተ ድማ ድሕሪ ብዙሕ ሕቶታት እዚ ኩሉ ቅትለት ምስ ኒኮ ከም ዝተኣሳሰር ተጠርጠረ። ድሕሪ 4 ሰዓታት ምስ ፖሊስ ዝርርብ ኒኮ ከምዚ ኢሉ ተናዘዘ። እዚ ኩሉ ቅትለት ብምኽንያት ኣምላኸይ እየ ቀቲለዮም። ምስ ኣምላኸይ ይዘራረብ ነይረ፣ ኣምላኸይ ድማ ሰብ ክቐትል ይሰደኒ ነበረ ኢሉ ተናዘዘ። ድሕሪ እዚ ኩሉ ፍጻመ ኒኮ ኣብ እስር ቤት ተኣስረ። ኣብ እስር ቤት ተኣሲሩ ናይ ፍርዱ እናተጸበየ ከሎ ድማ ላማ ሒዙ ተረኺቡ። ናይ ሰይጣን ውቃጦ ከዓ ኣብ ግንባሩ ተወቀጠ። መልሓሱ ኣብ ክልተ መቒልዋ ንተመን ንኽመስል። እዚ ከይኣክል ናይ ዋርድያ ካርድ ገይሩ መሸኒኡ ኣባላሽዎ፣ ንኣፍ ገበል ክመስል ኣብ ክልተ መቐላ። እዚ ኩሉ ተግባራት ናይ ኒኮ ሸፋሽፍቲ ዓይንኻ ከይፈተኻ ተልዕል። ምኽንያቱ ዝኾነ ሰብ ምስ ጥዑይ ርእሲ ዘለዎ ከምዚ ይገብር ኢልካ ኣይትኣምን። እታ ፈራዲት ነቲ ዋርድያ ኒኮ ከመይ ገይሩ በላሕቲ ነገራት ይሕዝ ኣሎ ኢላ ሓተተቶ። ምኽንያቱ ኒኮ ኣብ ናይ በይኑ ገዛ እዩ ተዓጽዩ ነይሩ። ሓደገኛ ሰብ ስለ ዝኾነ ምስ ኩሉ ሰብ ክሕውስዎ ኣይደለዮን። እቲ ዋርድያ ከምዚ ኢሉ መለሰላ፣ ኣነ ወላ ሓንቲ ዝፈልጦ የብለይን፣ ብሕጂ እውን ከጋጥም ይኽእል እዩ በላ። ኒኮ ሕሉፍ ሓሊፍዎ መፍትሕ ካብ ዋርድያ ናይ እስር ቤት ሰሪቑ ወሓጦ። እዚ ኩሉ ተግባራት ዝገበረ ኒኮ ካብ ናይ ሕልፈት እስር ቤት ከምልጥ ኢሉ እዩ። ምኽንያቱ ናይ ኣእምሮ ጸገም ኣለዎ ተባሂሉ ንውሑዳት ዓመታት ክእሰር መታን። ኣብ 2017 ሰለስተ ፈረድቲ ናይ መወዳእታ ውሳነ ክህቡ ተወሰነ። ሰለስቲኦም ፈረድቲ በበይኖም ኮይኖም ውሳነ ይህቡ እሞ ሽዑ መወዳእታ ሰለስቲኦም ብሓንሳእ ኮይኖም ናቶም ናይ መወዳእታ ፍርዲ ይህቡ። ሰለስቲኦም ድማ ንሕልፈት ክፈርድዎ ወሰኑ። በዚ ምኽንያት ከዓ ኒኮ ንሕልፈት ተፈርደ። ወላ ደኣ ንሕልፈት ይፍረድዎ እምበር ንሕልፈት ተዘይተፈርዱ ነይሩ ን450 ዓመታት ክእሰር እዩ ተወሲኑሉ ነይሩ። ክቡራት ተዓዘብቲ፣ ጽን ኢልኩም ሰማዕኩምኒ ኣዝየ ዘመስግነኩም። እዛ ቪድዮ ተፈቲኹማ ላይክ ግበሩ። ካልእ መዓልቲ እንታይ ዓይነት ቪድዮ ሒዘ ንኽመጽእ ወይ ድማ ዝኾነ ምዕባለ ክገብሮ እንደለኒ ነገር እንተልዩ ኣብ ኮመንት ጸሓፉለይ። ሳብስክራይብ ተዘይጌርኩም ከዓ ሳብስክራይብ ግበሩ። ክሳብ ካልእ መዓልቲ ብኻልእ መደብ ንራኸብ። ሰላም ቅነ።